سلام كبرات تخاتتلتين حجاب استدال وزيناتات اب سودان قبل على سلفنياتات تفصيم زلو قتلت قيح مسقل بزعبه تግራይ زحلفو كبيد مطنققتا ودبت عن علم بزعبه كس دكتور تيدروس ادحانوم زهابو ملسي ኢትዮጵያ ንኢማራት ዓረብ زحلفتو መልእኽቲ ዓባይ ብሪጣንያ በጉዳይ ሶማሊላንድ ከተዛተ ምዃናን ካልእን ዘደሰስ ክኸውኒ ኣብዛ ቻነል ድማ ናይ ወትሪ ተኸታተልትን ምዃን ሳብስክራይብ ክትገብሩ ብኽብሪ ይዕድመኩም ኣብ ሃገር ሱዳን ሓይልታት ጸጥታ ኣብ ልዕሊ ሰልፈኛታት ድሕሪ ዝኸፈትዎ ተኽሲ ቁጽሪ ናይ ዝሞተ ሰባት ከም ዝወሰኸ ተሓቢሩ ኣብ ሱዳን ኣብቲ ሰልፈኛታት ምስ ሓይልታት ጸጥታ ዘጋጠሞም ጎነጽ እንተው ሓደ 7 ሰልፈኛታት ከም ዝሞቱ ክፍለጥ ተኻኢሉሎ ነዚ ሓበሬታ ዘመሓላለፈ ድማ ሓደ ካብቶም ንመንግስቲ ዝቃወሙ ዘለዉ ጉጅለታት ዝኾነ ጉጅለ ሓካይምቲ ሃገር ኮይኑ በሽሓት ዝቑጸሩ ሰባት ኣንጻር እቲ ወተሃደራዊ ኣመራርሓ ክቃወሙ ከም ዝወፁ እውን ክፍለጥ ተኻኢሉሎ እቲ ሓላፊ ናይዞም ሓይልታት ጸጥታ ብወገኑ እቶም ብድሕሪ ዝተቃወሙ ኮይኖም ጠንቅ ናይ ዝናዕብ ዝኾኑ ዘለዉ ሰባት በቲ ኣብዛ ሃገር ዝርአ ዘሎ ጎንፅታት ክሕተቱ ከም ዝግባእ መጠንቀቕታ ከም ዝሃበ እውን ተሓቢሩ እቲ ሶኒ ተገይሩ ዘሎ ሰልፍታት ኣብ ከተማ ካርቱም እኳ እንተነበረ ኣብ ብዙሓት ካልኦት ከተማታት እቲ ሃገር እውን ተመሳሳሊ ተቃውሞታት ይግበር ከም ዘሎ ማዕከና ዜና ይገልጽ ኣለዋ ማዕከን ዜና ኣጃንስ ፍራንስ ፕረስ ከም ዝሓበሮ ኣብ ርእሰ ከተማ ሃገር ዝኾነት ካርቱም ሓይልታት ጸጥታ ነቶም ሰልፈኛታት ንኽብትኑ ጽኑዕ ዝኾነ ምድላዋት ከም ዝገበሩ ናብ ስጉምቲ ከም ዝተሰጋገሩን ኣቃሊሑ ከም ጸብጻብ ጉጅለ ሓካይም ሱዳን እንተደኣ ኮይኑ እቶም ሓይልታት ጸጥታ መንብዕ ጋዝ ናይ ብሓቂ ጠያይትን ከም ዝተጠቀሙ እዮም ተቃሊሑ ዘሎ ካብ ዓመት 2019 ናትሒዙ ድሕርቲ ንሱዳን ንነዊሕ እዋን ዝመርሐ ዑመር አልበሽር ካብ ስልጣን ምእላዩ እቲ ኩነታት ከይተረጋገፀ ጸኒሑ ከም ዘሎ ይዝፍለጥ ኣብ ዝሓለፈ ዓመት ወርሒ ጥቅምቲ ወተሃደራዊ መሪሕነት ስልጣን ብሓይሊ ድሕሪ መሓዙ ኣብቲ ሃገር ብርክት ዝበሉ ናዕበታት ከም ዝተረኣዩ ዝፍለጥ ኮይኑ ዛጊት ብሰንኪ አንጻርቶም መራሕቲ ዕልዋ ዝተኻየዱ ተቃውሞታት ልዕሊ 70 ዝኾኑ ሰልፈኛታት ከም ዝተቐትሉ ክፍለጥ ተኻኢሉሎ ዓለም ለኻዊ ማሕበር ቀይሕ መስቀል ኣብ ሰሜን ኢትዮጵያ ብሰንኪ ሕጽረት መድሃኒት ረድኤት ሕክምና ማህብጣጣው ዝብለሉ ደረጃ ተበፂሑ ከም ዘሎ ኣጠንቂቑ ብሰንኪ ልዕሊ 1 ዓመት ዘቑፀረ ኩናት ትግራይ ዘስዓቦ ሕጽረት መድሃኒት ኣብ ሰሜን ኢትዮጵያ ረድኤት ሕክምና ምግባር ናብ ዘይከኣለሉ ደረጃ ከም ዝተበጽሐ ዝገለጸ እቲ ማሕበር ሎሚ ኣብ ዘውፅኦ መግለጺ ሰባት ብህይወት ናይ ምንባር ዕድሎም ይምህምን ኣሎ ኢሉሎ ነቶም ኣዝዮም ንሕማም ዝተቃልዑ ኣብ መርዳእ ኣተኪሩ ይሰርሕ ከም ዘሎ ዝገለጸ ማሕበር ቀይሕ መስቀል ብሰንኪ ዝካየድ ዘሎ ኩናትን ረጋን መድሃኒት ኮነ ሰብኣዊ ረድኤት ክሓልፍ ስለ ዘይተኻለ ሰራሕተኛታት እቲ ትካል ረድኤት ክህብሉ ናብ ዘይክእሉ ዓቕሚ ወሪዶም ኣለዉ ክብል ሓቢሩ ኣተሓባባሪት ንጥፈታት ጥዕና ዓለም ለኻዊ ማሕበር ቀይሕ መስቀል ኣፖሎ ባራ ኣብ ትግራይ ንሓደ ግዜ ጥራይ ኣብ ጥቕሚ ዝውዕሉ ከም በዓል ጓንትን መሳርሒ መጥባሕትን ሓፂብካ ደጊምካ ኣብ ጥቕሚ ይውዕሉ ኣለዉ እዚ ድማ ነተመሓላለፍቲ ሕማማት ሓደገኛ እዩ ዝበለት ኮይና ኣብ ገለ እዋን ሓካይም ጨው ከም መሕፀቢ ቆስሊ ዝጥቀመሉ ኩነታት ከም ዘሎ ገሊፃ ንሳ ወሲኻ ሕሙማት መዓልቱ ዝሓለፉ መድሃኒት ይወስድ ኣለዉ ናይ ኦክሲጅን መስተንፈሲ መሳርሒታት ዳርጋ የለን ኣብ ገለ ከባቢታት ድማ ማእከላት ሕክምና እቲ መሰረታዊ ክታበት መሃብ ጠጠው ኣቢለን ኣለዋ ኢላ ኣብ ክልላት ዓፋርን ኣምሓራን ንጥፈታት ማሕበር ቀይሕ መስቀል ዝከታተል ሚቻ ዊዲ ኪንድ ብወገኑ ኣብ ክልል ኣምሓራ ገለ ሆስፒታላት ብሰንኪ ሕጽረት መድሃኒት ተዓጽየን ኣለዋ ኢሉ ኣብቲ ክልል ነፍሰ ጾራት ኣብ ገዛን ዝሓርሳሉ ኩነታት ከም ዘሎ ሕዱር ሕማም ዝነበሮም ብመዓልቱ ህይወቶም ይስእኑ ከም ዘለዉ እውን ወሲኹ ተዛሪቡ ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ኣብ ዝሓለፈ ሰሙን ኣብ ዘርግሖ ሓበሬታ ትካሉ ካብ ዝሓለፈ መፋረቕ ወርሒ ሓምለ ጀሚሩ ሕክምናዊ ቀረባት ናብ ትግራይ ንምብጻሕ በተደጋጋሚ እኳ እንተሓተተ ካብ መንግስቲ ኢትዮጵያ ፍቓድ ከም ዘይተዋህቦ ብመንገዲ ትዊተር ገሊጹ ምንባር ይዝከር ኣብ ዝሓለፈ ቀረባ መዓልታት ከዓ መንግስቲ ኢትዮጵያ ዶክተር ቴድሮስ ኣድሓኖም ኣብ ፖለቲካዊ ጉዳያትና ምትእትታው ገይሩ ኢሎም ናብ ላዕለዋይ ቦርድ እቲ ውድብ ጥርዓን ዘቕረቡ ኮይኖም ሕጂ ድማ ከም ግብሪ መልሲ ውድብ ጥዕና ዓለም ናብቲ ኩናት ኢትዮጵያ ዝጀመረሉ ትግራይ ሕክምናዊ ሓገዛት ክእቱ ዘቕርቦ ዘሎ ሕቶታት ከም ዘይቋርጹ ኣፍሊጡ ውድብ ጥዕና ዓለም ኣውፂኡ ኣብ ዘሎ መግለጺ እቲ ውድብ ብዛዕባቲ ሚኒስትሪ ወጻኢ ጉዳያት ኢትዮጵያ ንዶክተር ቴድሮስ ኣድሓኖም ኣመልኪቱ ዝሰደዶ ናይ ጥርዓን ደብዳቤ ኣፍልጦ ከም ዘለዎ ግን እቲ ውድብ መንግስቲ ኢትዮጵያ ናብ ትግራይ ሕክምናዊ ሓገዛት ክእቱ ከፍቅደሎም ካብ ምሕታት ፈጺሞም ክቆጠቡ ከም ዘይኮኑ ኣፍሊጡ ዘሎ እቲ ውድብ ኣብ መግለጺ ወሲኹ ትግራይ ልክዕ ከም ካልእ ዝኾነ ኣካል ሰብኣዊ ሓገዝ ዘድልዮ ኣጀንሲታት ውድብ ሕቡራት ሃገራት ድማ ዘይተገደበ ፍቓድ ክህልዎም ናይ ጥዕና ሓገዛት ክቕርቡን መንገዲ ክኽፈት ይግባእ ብምባል ንሶም ንመንግስቲ ኢትዮጵያ ናብ ትግራይ ሕክምናዊ ሓገዛት ክእትዉ ፍቓድ ካብ ምሕታት ከም ዘይቆጠቡ ኣፍሊጦም ኣለዉ ካልእ ምስ ኢትዮጵያ ብዝተሓሓዝ ድማ ሚኒስትሪ ወጻኢ ጉዳያት እቲ ሃገር ነቲ ትማሊ ኣብ ልዕሊ ሕቡራት ኢማራት ዓረብ ዝተገብረ መጥቃዕቲ ኢትዮጵያ ከም እትኹንኖ ዝገልጽ መግለጺ ኣውፅዩ እቲ ሚኒስትሪ ወጻኢ ጉዳያት ኣብ መግለጺኡ ነቲ መጥቃዕቲ ብግብሪ ሽበራውያን ዝተፈጸመ ኢሉ ክገልጾ እንከሎ ንሕቡራት ኢማራት ዓረብ ከዓ ናይ ጽንዓት ይሃብኩም ዝብል መልእኽቲ ካብ ህዝቢ ኢትዮጵያ ከም ዘመሓላልፍ ዝተጎድኡ ድማ ቀልጢፎም ክሓውዩ
ትምኒታ ምዃኑ በመግለጽያ ነቲ መጥቃዕቲ ኮኒና ተዘላ ፓርላማ ዓባይ ብሪጣንያ ኣብ ጉዳይ ናጽነት ተዛጊት ሃገር ምዃና ብውድብ ሕብረት ሃገራት ኣፍልጦ ዘይተዋህባ ሶማሊላንድ ክዝት ምዃኑ ተሓቢሩ እታ ካብ ሶማልያ ተነጺላ ርእሰ ምሕደር ኣወጀት ሶማሊላንድ ክሳብ ሎሚ ብወግዒ ናጽነታት ኣውጁ ሃገር ክትበሃል ኣይበቃዕትን ውድብ ሕብረት ሃገራት ኮነ ብካልኦት ሃገራት ውን ነዚ ኣፍልጦ ከይረኸበት ዓመታት ኣቁጺራላ ኣፍልጦ ንሶማሊላንድ ብዝብል ኣርእስቲ ብኣባል ፓርላማ ዓባይ ብሪጣንያ ንዝቐረበ ለበዋ ስዒቡ ኣብ ጉዳይ ሶማሊላንድ ዘተኽግበር ምዃኑ ተፈሊጡሎ ፓርላማ ዓባይ ብሪጣንያ ቅድሚ ሎሚ እውን ኣብዚ ጉዳይ ተማያይጡ እንተነበረ እኳ ዘሕለፈ ውሳነ ግን ኣይነበረን እቲ ሕጂ ዝካየድ ዘተ ግን ኣብዚ ጉዳይ ውሳነ ክህብ ትፅቢት ይዝግበር ነዚ ስዒቡ ሚኒስተር ወጻኢ ጉዳያት ሶማሊላንድ ብመንገዲ ትዊተር ኣብ ዘሕለፈ መልእኽቲ ናብቶም ኣብ ብሪጣንያ ዝነብሩ ዜጋታት ሃገሩ ጻውዒት ኣቕሪቡሎ እቲ ረቂቕ ሓሳብ ምቕራቡ ዝነኣደ እቲ ሚኒስተር ወጻኢ ጉዳያት ኩሎም ኣብ ብሪጣንያ ዝነብሩ ዜጋታት ሶማሊላንድ መሳብ ፓርላማ ዓባይ ብሪጣንያ ዝውክልዎም ኣባላት ዘለዎም ርክባት ከደልድሉ ሓቲቱ ኣብ ብሪጣንያ ገለ ከባቢያዊ ኣመሓደርቲ ሶማሊላንድ ናጽ ሃገር ከም ዝኾነት ኣፍልጦ ሂቦም እዮም ነዚ ኣፍልጦ ብምሃብ ድማ ምምሕዳር ከተማታት ሼፊልድ ካርዲፍን በርሚንግሃምን ብኣብነት ይጥቀሳ ኣብ ሃገር ሞዛምቢክ ሓደ ብራሕ ሰብ ምስማሪታዊ እምነት ብዝተሓሓዝ ክሳዱ ከም ዝተቆርጸ ጸብጸባት ሓቢሮም ነቲ ዘስካሕክሕ ቅትለት ዝፈጸሙ ገበነኛታት ነቲ ዝተቆርጸ ርእሲ ናይቲ ገዳይ ክሸጥዎ ከም ዝሓሰቡ ፖሊስ ሞዛምቢክ ገሊጹሎ እቲ ክገዝኣሎም ዝተባሃለ ውልቀ ሰብ ብምስዋሩ ግን ነቲ ርእሲ ኣብ ማእከላይ ዞባ እትርከብ ከተማ ማውዲዋ ገዲፎሞ ከም ዝኸዱ ጸብጸባት ሓቢሮም ገለ ሞዛምቢካውያን በራሕ ርእሲ ደቂ ተባዕትዮ ወርቂ ኣለዎ ኢሎም ከም ዝኣምኑ እዩ ዝግለጽ ፖሊስ ብዛዕባ እቲ ጉዳይ ዝሃብዎ ሓበሬታ ሰብ መዝጽእታ ብዛዕባቶም ነቲ ገበን ዝፈጸሙ ሰባት ይኹን ንምትሓዞም ዝተገብረ ጻዕርታት ዝሃብዎ ሓበሬታ እውን የለን በራሕ ርእሲ ንምርካብ ዝግበር ቅትለት እዚ ናይ መጀመርታ ግን ኣይኮነን ኣብ ዓመተ 2017 እውን ንተመሳሳሊ ዕላማ ቅትለት ከም ዝተፈጸመ ንፈለማ እዋን ተገሊጹ ነይሩ እዩ ብማሪታዊ እምነት ዝተደረኸ ንግዲ ኣካላት ሰብ ኣብ ሞዛምቢክ ማላውን ታንዛንያን ዳርጋ ልሙድ ምዃኑ እዩ ዝፍለጥ ኣብ ደቡብ ኣፍሪቃ እውን ተመሳሳሊ መበገሲ ዘለዎ ቅትለታት ከም ዝፍጸም ጸብጸባት የረድኡ እቲ ቅትለታት ብምፍጸም ዝርከብ ኣካላት ጽቡቕ ዕድላት ብልጽግናን ጾታዊ ፍቕርን የምጽእ ተባሂሉ ይዝእመን ብፍላይ ኣብ ከም ታንዛንያ ዝኣመሰለ ሃገራት ኣካላት ናይቶም ሕማም ለምጽ ዘለዎም ሰባት ካብቶም ኣዝዮም ዝድለዩ ብምዃኖም ብዙሓት ጻዕዳ ቅርበት ዘለዎም ገዳያት ክኾኑ ዝገበረ ጉጉይ እምነት እዩ ኣብ ዓመተ 2019 ፖሊስ ታንዛንያ ምስሞት 10 ኣልቢኖ ቆልዑ ብዝተሓሓዝ 65 ጠንቆልቲ ኣብ ትሕቲ ቀይዲ የእትዩ ምንባር ይዝከር ኣልቢኖ ብብዝሒ ኣብ ታንዛንያ ከም ዝረአን ካብ 1400 ታንዛናውያን እቲ ሓደ ኣልቢኖ ከም ዝኾነ እውን ወግዓውያን ጸብጸባት እቲ ሃገር የመልክቱ ኣብ ምዕራባውያን ሃገራት ግን ካብ 20,000 ሰብ ሓደ ሰብ ጥራይ ብኣልባኒዝም ዝጽሎ ኣብ ካልእ ክፋላት ዓለም እውን ዘይሕጋዊ ንግዲ ኣካላት ሰብ ሓደ ካብ ዓበይቲ ዓለም ለኻዊ ገበናት ምዃኑ እዩ ዝፍለጥ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም